ሰላም፣ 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 እስከ ንበል ሓባር ብሓባር። ሰላም፣ ሰላም፣ ከመይ ትኾኑ ክቡራት ተኸታተልቲ መደባት ሓይሎም በርሀ ኢንተርቴይንመንት ቻነል? ኣብ ዘዘለኹሞ ሰላምን ጥዕናን ብልጽግናን ፍቕርን ስኒትን ይምነየልኩም። ከም ወትሩ። Hero Ho vibes now. ሩዋንዳ፣ ወግዓዊ ሪፓብሊክ ኦፍ ሩዋንዳ ትጽዋዕ ሃገር፣ ብመሬት ዝተኸበት ኣብ ምብራቕ ኣፍሪቃ ትርከብ ሰላማዊት ሃገር እያ። መብዛሕትኡ እዋን ብመሬት ኣሽሓት እምባታት እያ እትፍለጥ። እዛ ብጂኦግራፊያዊ ኣቀማምጣን ብብራኸያን ብሰንሰለታዊ ጎቦታትን ዝተፈልጠት ሃገር፣ ብሸነኽ ምዕራብ ብጎቦታት ዝተዓብለለት፣ ብደቡባዊ ምብራቕ ድማ ብሳቫና ልሙዕ ጫካ ዝተዓብለለት እያ። ትሮፒካዊ ክሊማ እትውንን ሩዋንዳ፣ ዝዓበየት ከተማኣ ኣብ ማእከል እታ ሃገር ዝተደኮነት ኮይና፣ 1567 ሜትሮ ልዕሊ ጽፍሒ ባሕሪ በሪኻ ትርከብ ከተማ ኪጋሊ እያ። ሓድነት፣ ስራሕ፣ ሃገራውነት ጭርሖ ዝተዓጥቀት ሃገረ ሩዋንዳ ልዕሊ 13 ሚልዮን ህዝቢ ትውንን። ሩዋንዳ ኣብዚ ሕጂ እዋን ብእትውንኖ ክሊማን ዘለዋ ሰላምን ቁጠባዊ ምዕባለን ጽሬትን ቅልጡፍ ዝኾነ ቱሪዝማዊ ምዕባለ እያ ተርኢ ዘላ። ንመጀመርያ እዋን ንመበል 98 ግዜ ዝተኻየደ ናይ UCI ዓለም ለኻዊ ውድድር ብሽክለታ ኣብ ሩዋንዳ ክካየድ ምውሳኑ እውን ብእትውንኖ ሰሓቢ ረቋሒታት ከይኮነ ኣይተርፍን። በዚ ዝተኻየደ መበል 98 ግዜ ሻምፒዮን ዓለም ቅድድም ብሽክለታ ሩዋንዳ ክፉት ዕድል ናይ በጻሕቲ ረኺባ እያ። ኣብ ከምዚ ዝኣመሰለ ቅልጡፍ ምዕባለ እተርኢ ዘላ ሃገር ወፍሪ ምግባር እምበኣር ድርብ ረብሓ ዝርከቦ ኮይኑ ይግለጽ ኣሎ። ሻምፒዮን ዓለም ብUCI ተወዲቡ ኣብ ዝተኻየደ ቅድድም ብሽክለታ ሃገራዊት ጋንታ ኤርትራ እውን ተሳቲፋ ነይራ እያ። ብወገንና ንሃገራዊት ጋንታና ንምድጋፍን ጸብጻብ ንምምሕልላፍን ካብ ካምፓላ ናብ ሩዋንዳ ከተማ ኪጋሊ ተንቀሳቒስና ነይርና ኢና። ኣብዚ ሰዓት እዚና ኸኣ ነቶም ህርኩታት ንጹር ራእይ ዘለዎም ኤርትራውያን ኣውፈርቲ ጎፍ ንጎፍ ዝረኸብናዮም። ገለ ካብቲ ዝገበሮ ወፍሪ እምበኣር ኣብ ዘመናውያንን ረቀቕትን ብሉጻትን ብሽክለታታት ናብ ዕዳጋ ምቕራብ ዘተኮረ እዩ። ሰዓትን መዓልትን ብምፍላይ ብዕሊ ክንስንዶ ወሲንና ኣለና። ሰናይ ምክትታል። ኣቶ ሽም ሓየሎም እዩ ዝበሃል። ካብቶም ቀዳሞት ገዲም ተቐዳደምቲ ብሽክለታ ኤርትራ እዩ። ኣብዚ ሕጂ እዋን ኣብ ሽወደን ዝተፈላለየ ንጥፈታት ኣብ ምስራሕ ይርከብ። ኣብ ቅድድም ብሽክለታ ካብ 1985 ክሳብ 1993 ተወዳዲሩ እዩ። ብጋንታ ኣቫንቲ ውድድሩ ዝፈለመ ኣቶ ሽም ሓየሎም ግዜ ከይወሰደ ካብ ዓዲ ጥልያን ብዝተላእኸትሉ ብሽክለታ ናብ ክለብ ባራቶለ ሶፕራ ድሓር ከኣ ናብ ክራይ ኣባይቲ ተሰጋጊሩ። ብሓፈሽኡ ምዕባለ ቅድድም ብሽክለታ ኤርትራ ከኣ ኣብ ጽቡቕ ኩነታት ከም ዝርከብ ኣቶ ሽም ሓየሎም የረድእ። ምስዚ ቴክኖሎጂ ተኣታትዩ ዘሎ ኩሉ ጥዕናኻ ተመርሚሩ ድዩ ዋላ ኩሉ እቲ ናትካ ዓይነት ምግቢ ትበልዖ ኣብዚ ሰዓት እዚ እዚኦም ሕጂ በፂሖሞ ዘለዉ ደረጃ ዕድለኛታት እዮም ክብሎም ይደሊ። ምክንያቱ ምስ ናይ ቅድሚ ሕጂ ዝነበረ መሰረት ስለ ዝኾነ ግን ኩሉ ሻዕ እንዳዓበየ ስለ ዝኸይድ ዘሎ ብሕጂ እውን እዚኦም ንመፁ ዘለዉ ቆልዑት ሞራልን ተስፋን የድልዮም። ፅቡቕ ኢና ዘለና ክብል ደሊ። ኣቶ ሽም ሓየሎም ካብ ሽወደን ንሃገራዊት ጋንታ ክድግፍን ብዓብዩ ኸኣ ምስ ብጾቱ ብምዃን ወፍሪ ክካየድን እዩ ሩዋንዳ ኣትዩ። ኤሪ ባይክ ሾፕ እትብል ከኣ ትካል መሸጣ ብሽክለታ ከፊቱ ይርከብ ኣሎ። ብሓቂ ደስ ዘብል ካብ ኩሉ ካብ ሩዋንዳ ዘይኮነሲ ካብ ኡጋንዳ ካብ ዝተፈላለየ ናይ በዓል ጁባ ከይሓደጉ ኤርትራውያን እቲ ናይ ብሽክለታ መቐረት ሲ ኩሉ ኣብ ደም እዩ ኤርትራዊ ኣትይዎ ዘሎ። ንስኻ እቲ ዘሐጉሰካ ኩሉ ሰብ ኦኬ ክንስዕር ጥራይ ክንብል ንኾን እቲ ዋና ነገሩ ግን እቲ ተሳቲፍካ ካብ ኣፍሪቃ ሲ ኩሉ ሻዕ ንሕና እቲ ሽምና ላዕሊ ስለ ዝኾነ ብዘይቀልዓለም እቲ ህዝብና ኸኣ ሞራልን ሓቦን ስለ ዘሎ ኩሉ ሻዕ ንሕና ብብሽክለታ ዕዉታት ኢና ተበልኩስ ምግናን ኣይኮነን። ንመሸጣ ተቐሪበን ዘለዋ ዝተፈላለያ ብሽክለታታት ከኣ ብሉጻትን ርትዓዊ ዋጋ ተዳልየን ምህላወን ብምሕባር ኣብ ውሽጢ ሃገር ኤርትራ ንምስፍሕፋሕ ናይ ቀረባ መጻኢ ዕላማ ከም ዝኾነ ኣቶ ሽም ሓየሎም ይገልጽ። ሓፈሻዊ እኮ ሕጂ እቲ ናይ ብሽክለታ በዚ እንዲና ንመሰረት ኣትሒዝናዮ ዘለና። ሕጂ ግና ንሕና እቲ ቀጻልነት ዘሎ እቲ ቀንዲ ንሕና እቲ ሓንጎልና ኣብ ነፍሲ ወከፍ ዓመት ድዩ ኣብ ኣዋርሕ ሲ ኩሉ ሻዕ እቲ ሓይልና ኣብ ኤርትራውያን እዩ ዘሎ። ኤርትራውያን ተቐዳደምቲ ብብዝሒ ስለ ዘለዉ ዝያዳ እውን ኣብዚ ከባቢ ዘለዉ ዝመፁ እቲ ዋጋ እውን ርትዓዊ ኮይኑ እተን ብሽክለታ እውን ዝተፈላለየ ብሽክለታ ይመፃ እየን ናብዚ። ግን ኣንሕና እቲ ብሽክለታ እቲ ኳሊቲ ብሽክለታ ካብ በዓል ስዊድን ዝመፃን ካብ በዓል ዴንማርክ ተሰሪሐን ዝመፃን ኣብ በዓል ቻይና ተሰሪሐን ዝመፃን ኣብዚ ብዙሕ ፍልልያት እዩ ዘለዎ። ምክንያቱ ኳሊቲ ዓይነት ብሽክለታ እየን ዘለዋ። ማንም ሰብ ከዓ በቲ ርትዓዊ ዋጋ ጌርና ነቲ ህዝብን ነቲ ኩሉ ኤርትራዊ ተቐዳዳማይ ኣብ ዝመፀሉ ግዜ ሓገዛት ክንገብር እውን ቅሩባት ኢና ማለት እዩ። ሕጂ ኣብዚ ሩዋንዳ መጻኢ ዘለዎ እዩ። ምክንያቱ ንሕና ዝያዳ እቲ ናብዚ ውሽጢ ዓዲ ዘሎ እቲ ክገዝእ ግድነቱ እውን ዘይኮነስ ብቲ ብዙሕ ቱሪስት ስለ ዘሎ ናብዚ ዓዲ ዝያዳ እሱ ኣሎ። ካልኣይ ከዓ ኣብ ነፍሲ ወከፍ ዓመትሲ ተፃወቲ እውን ይመፁ እዮም ኣብዚ ካብ ኤርትራ እውን ስለ ዝመፁ ንሕና ኣብዚ እቲ ተስፋና ዘሎስ ነዚ ብዚ ዘሎ ህዝቢ ቀዳምነት ተዋሂቡ እዩ ዘሎ። ብድሕሪኡ ከዓ ገሺ ዝመፅእ ማለት እዩ። ንሕና ንመፃኢና ነቲ ህዝብን ነቲ ተፃዋታይን ብፍላይ ንዕቤት ብሽክለታ ሃገርና እዮ ኮይነ ዝስምዓኒ። እዚ ብዚ ጌርናዮ ዘለና ብሓፈሽኡ ዋላ ምስ ብፆተይ ኮይነሲ ከምዚ ዓይነት ካብዚ ንላዕሊ እውን ኣብ ውሽጢ ኤርትራ ከፊተ ክርኢ ትምኒተይ ወሰን የብሉን። እቲኦም ተፃወትቲ ናህና እውን ምስዚ ዘለዉ ዕቤታት ካብ ማውንቴን ጀሚሮም ተኾስኪሶም ይዓብዩ ኣለዉ። ተጨማሪ እውን እሳቶም ዕቤት ንኸምፁ እቲ ትምኒተይ ወሰን የብሉን ማለት እዩ። ኣብ ከምኡ ይቐፅል ደሊ። ኣብ ኣየርላንድ ዝቕመጥ መሓመድ ኑር መሓመድ ጠይብ ዓብዪ ኣውፋሪ እዩ። ኣብ ዝሓለፈ 5 ዓመታት ከኣ ኣብ ከተማ ኪጋሊ ኣብ ዝተፈላለየ ጽላታት ገዚፍ ወፍሪ ዘካየደ ምዕቡልን ዕዉትን ናይ ርሑቕ ዝሓስብን ወሳኒ ኣውፋሪ እዩ። ብዛዕባ እቲ ኣብ ኤሪ ባይክ ሾፕ ገይርዎ ዘሎ ወፍርን ሓጺር ድሕረ ባይትኡን ኣብ ወፍርን ክገልጸልና ተወኪስና ኣለና። ኦኬ፣ የቐንየለይ ከምኡ ምቕራብካ። ኣነ መሓመድ ኑር መሓመድ ጠይብ ይበሃል። ኣብ ኤርላንድ ተቐማጣይ። ኣብ ኪጋሊ እኳ ኣብዚ 5 ዓመት ኢንቨስት ገይረ ኣለኹ። ኣብዚ ናይ ሪል ስቴት ኣለኒ፣ ገዛ እውን ኣለኒ፣ ትካል ናይ ሪል ስቴት ማለት እዩ። ሕጂ ድማ ኣብዚ ኤር ባይክ ሾፕ ኢንቨስት ገይረ ኣለኹ። እዚ ትርእይዎ ዘለኹም ኣብዚ UCI ውድድር ነበረ፣ ተኸታቲልኩሞ ትኾኑ፣ ናይ ወርልድ ቻምፒየን ንመጀመርታ ግዜ ኣብ ኣፍሪቃ ዝግበር ዘሎ እዩ። ብጣዕሚ ጽቡቕ ነይሩ። በቃ ሕጂ እውን ብቐጻሊ ኣብዚ ንሕና ኣብዚ ጥራይ ዘይኮነ ንኢስት ኣፍሪቃ ኢና ነስፋሕፍሖ ንብል ዘለና። ኢንቨስት ጌርና ኣለና ማለት እዩ። እዚ ትሪእዎ ከፊትና ኣለና። ሕጂ ድማ ክብለኩም ደሊ በቃ ስኢ ዘሎ ካባና እዚ ትሪእዎ ዘለኹም ሴረሞኒ ንገብር ኣለና፣ ንኸፍቶ ዘለና ሎም መዓልቲ። እዚ ክፈት ዘሎ እዚ ትካል ማለት እዩ፣ ኤር ባይክ ሾፕ። ስኢ ዘሎ ከምዚ ትሪእዎ ዘለኹም ኩሉ ብሽክሌታ ይኹን ዝኾነ ኣክሰሰሪ ንዑ ዝምልከት ኩሉ እዚ ንቐርብ ኣለና ማለት እዩ። ክቡር ኣያና፣ ስለዚ ሕጂ ብዛዕባ እዚ ኢንቨስትመንት ብሓፈሻ ክንደይ ዓመት ጌርካ ኣለኻ ኣብ ኢንቨስትመንት፣ ኣብ ወፍሪ፣ ክንደይ ዓመት ኣለካ? ተመክሮኻ እስከ ንእሽተይ ኣካፍል ኣብለና። ተመክሮይ ኣብዚ ኢንቨስት ምግባርካ ኣብዚ 6 ዓመት እዩ። እዚ ናይ ሪል ስቴት ኣለኒ፣ እዚ ኣብዚ እውን ገዛ ኣለኒ፣ ኩሉ ነገራት ኣሎ። ሕጂ ድማ ናብዚ ወፍሪ ገብር ኣለኹ ማለት እዩ። እዚ ናይ ኤሮ ስፖርት ሓደ ሼር ሆልደር ማለት እየ። እዚ ከፊትናዮ ዘለና ትሪእዎ ዘለኹም እዩ። ሕጂ ብዓብዩ ኪጋሊ ዝመረፅናዮ UCI ስለ ዝግበር ኣብዚ ናይ ሳይክል ቱር ሩዋንዳ ኣሎ ዓመታዊ፣ ብቐፃሊ ስለ ዝግበር ናብዚ ድማ ናይ ብሽክሌታ ሞር ስለ ዝኾነ ካብዚ መበገሲና እዩ። ካብዚ ንዓድና ኹን ናብ ካልእ ኢስት ኣፍሪካ እውን ብቐፃሊ ከነስፋሕፍሖ ኢና ንብል ዘለና። እቲ ዕላማና እሱ እዩ ቀንዲ። እዚ መበገሲ ጥራይ እዩ። ካብኡ ክንቅፅል ኢና። ዕላማ እዚ ገይሮሞ ዘለዉ ወፍሪ ብቐንዱ ንህዝቢ ብርትዓዊ ዋጋ ብሉጽን ኣዝየን ረቀቕትን ዘመናውያንን ብሽክለታታት ምቕራብ ኮይኑ፣ ግዱሳት ተጠቀምቲ ኣብ ዝሃለዉ ይሃለዉ ጠለብ ምስ ዘቕርቡ ኤሪ ባይክ ሾፕ ክቕርበሎም ከም ዝኽእል ምኩር ኣውፋሪ መሓመድ ኑር መሓመድ ጣይብ ይረጋግጽ። ከምዚ ዝሪኦ ብጣዕሚ ጽቡቕ ኣሎ። ሕጂ እናኸፊትናዮ ኣብዚ ዘሎ፣ ካብዚ ዝኸፈትናዮ ስጋ ሕጂ ጽቡቕ ካስትመር ረኺብና ኣለና። ካልኦት ድማ መጺኦም ርእዮም ዝኸዱ ዝምለሱ ኣለዉ ማለት እዩ። እተን ብሽክሌታታት እተን ዝበለጻ ማለት እየን ዘለዋ። ሪኦመን ምምላስ ኣሎ። ድሮ ክንሸይጥ ጀሚርና ኣለና ማለት እዩ። ከምዚ ዝሪኦ ዘለኹ ተስፋ ዘለዎ እዩ። ሕጂ ኣብ ምብርባር ስፖርታዊ ንጥፈታት ሃገርና ኸ ዕቤት ከመይ እዩ? እንታይ ዓይነት ሞራል ፈጥር እስከ? ነቲ ኣብ ደገ ዝነብር ኾነ ኣብ ውሽጢ ሃገር ዘለውን እሞ ኸዓ፣ ዋጋ ብርትዓዊ ዲኹም ትሸጥዎ? ከመይ እስከ? ዋጋ ንሕና ስጋ ሕጂ ንብል እቲ ዝበለጸ እዚ ዘሎ ኳሊቲ ኮይኑ ርትዓዊ ዋጋ ዝኾነ ኢና ናብኡ ኢና ንኸይድ ዘለና። ኣብ ዝሓሸ ዋጋ ክነቕርብ ኢና እቲ ጻዕሪ ናትና ዘሎ። ወላ እዚ ብጽና ዘለና ንሕና ኣብ ቀጻሊ ንሕና ባዕልና ኣከፋፈልቲ ክንከውን ኣብዚ ናይዚ ኢስት ኣፍሪቃ ባዕልና ክንሕዞ እዩ እቲ መደብ ዘሎ ሕጂ። ናብኡ ኢና ንኸይድ ዘለና። እዚ ትርእይዎ ዘለኹም ብዙሕ ኢንቨስት ተገይርዎ ዘሎ ብሽክለታ በሉ እዚ ኣክሰሰሪ መዓት እዩ ዘሎ። ሕጂ ንሕና ኣብ ቀጻሊ ንሕና ናትና ባዕልና በዚ ትካል ሽም ባዕልና እቲ ካብተን ቀንዲ ከፋፈልቲ ናይ ኢስት ኣፍሪቃ ባዕልና ክንቆጻጸሮ ኢና ንብል ዘለና። እሱ እቲ ቀንዲ ዕላማ ናትና ዘሎ ሕጂ። ብጣዕሚ ጽቡቕ። ስለዚ ንኩሉ ሓፋሽ እንታይ ትብሎ? ብምኽንያት እዚ ኣጋጣሚ መመረቕታ እዚ እንታይ ትብሎ? በቃ እዚ ከፊትና ኣለና። በቃ ኣይትፈለዩና፣ ሓገዝኩም ኣይፈለየና ኢና ንብል። ትደልይዎ ኣብዚ ዋላ ካልእ ተለኩም ተወሳኺ ሓሳብሲ እዚ ግበሩና ማለት እዩ። ክንቅበለኩም ኢና። ዝኾነ ነገር ዘሎ ብርትዓዊ ዋጋ ክንቅርበልኩም ኢና። ዝኾነ ንሕዋትኩም ይኹን ንገለ ንዓዲ ዋላ ይኹን ኣብ ዝኾነ ከነሰደልኩም ንኽእል ኢና። ኣብ ዝኾነ ዓለም ኣለዋ እዘን ትርእይወን ዘለኹም ብዝሓሸ ዋጋ ኣብ ካልእ ዘሎ እተን ዝለዓላ እዚአን። ሕጂ ንሕና ድማ ብዝከኣለና ብርትዓዊ ዋጋ ክንገብሮ ኢና ንደሊ ዘለና። ኣብ ዝኾነ ሃገር ዘሎ ከነሰደልኩም ንኽእል ኢና። የቐንየለይ። Thank you, thank you. ወገንና እውን ንሕና፣ ዮሃና እንኳዕ ኣብቅዓኩም። መብዛሕትኡ እዋን ብወገቤ ዝብል ሳጓ እዩ ዝፍለጥ። ኢሳያስ ተኪኤ ኣብርሃ እዩ ዝበሃል። ወዲ ሰምበል እዩ። ወገቤ እትብል ሳጓ ብተቐዳዳማይ ብሽክለታ ኤቨን ዘካርያስ እያ ተጠሚቓቶም። ኣብ ካልኣይ ዲቪዥን ክፍተን ትሬኒን ኣብ ዝገብረሉ ዝነበረ እዋን እዩ ብልክዕ ንምግላጽ። ብመጀመርያ የቐንየለይ ሓየሎም፣ ብዓብዪ ወዲ ገዛውተይ። ሙሉእ ሽመይ ኢሳያስ ተኪኤ ኣብርሃ እበሃል። ወዲ ሰምበል እየ ትፈልጠኒ ኢኻ ዒራ። ሳጓይ ከዓ ወገቤ ይበሃል ማለት እዩ። እዚኣ ሳጓ ከዓ ኤቨን ዘካርያስ ኣውፂኡለይ ኣብ ካልኣይ ዲቪዥን ናብ ኤርቴል ክፍተን ኣብ ንገብረሉ ልምምድ ኣብኡ እዩ ኣውፂለይ ኤቨን። እታ ሳጓ ወገበይ ትብል ብዙሕ ሰብ ይሓተኒ ኣብኡ ከለኹ ክሊር ክገብራ ማለት እዩ። እንታይ ማለት እያ? ሕቆይ ማለት እንዲ በኣምሓርኛ፣ ግን እሱ ኣጋጣሚ ወገበይ ኢልኒ ማለት መንገዲ ከረን እንዳመፃና ንኣሽቱ ኢና ነርና። እቲ ዓቐብ ምስ በርትዓኒ ወይኔ ወገበይ ምስ በልኩ ሽዑ ብኡ ወገበይ ውፅኢለይ ኤቨን ማለት እዩ። ብኣይ ዝፍለጥ ማለት እዩ። ኢሳያስ ተኪኤ ወገበይ ይበሃል። ኢሳያስ ተኪኤ ወገቤ ካብ 2000 ዓመተ ምህረት ክሳብ 2008 ኣብ ቅድድም ብሽክለታ ኣብ ጋንታታት ቴሌ፣ ጋንታ ሕድሪ፣ ጋንታ መደበር ይወዳደር ነይሩ። ንሽወደን ኣብ ዝኸደሉ እዋን ን4 ዓመት ካብ ብሽክለታ ኣይወረደን። ኣብዚ ሕጂ እዋን እምበኣር ምዕቡል ትምህርቲ ብምውሳድ ምስ ሲክልስ ሜድያን ኣብ ዝተሰምየ ትካል ብሽክለታ ከም ብሉጽ ቴክኒሻን ኮይኑ የገልግል ኣሎ። ኢሳያስ ተኪኤ ወገቤ ኣብ ፍቕሪ ብሽክለታ ዘሎ ተመክሮን ፍቕርን ንበይኑ እዩ። ህይወተይ እዩ ብምባል ዝገልጾ። ዝተመክሮኻ ተኣሲርካ እስከ ንገረኒ። መጠን ክንደይ እዩ ዘለካ እስከ ትፍቕሪ ናይ ስፖርት ኣብ ቅድድም ብሽክለታ? ብሽክለታ ብጣዕሚ እየ ማለት ኣነ ደመይ ተይለስ ምግናን ኣይኮነን። ኣነ ብሽክለታ ህይወተይ እዩ። ማለት ኣብ ፓርት ናይ ስድራናስ ብሽክለታ ሲ በቃ ጓለይ ካብ ትውለድ ብሽክለታ ሕጂ በቃ ብሽክለታ እያ በቃ። ኣብቲ ገዛስ ብሽክለታ እያ። ሕጂ ኦፍ ኮርስ ፋሚሊና ኩዕሶ እዮም ዝፃወቱ። በዓል ኣብርሃም ዓጓ፣ ዮሃንስ ነጋ፣ ጆን፣ እሶም ስድራና እዮም። እሶም ኩዕሶ እዮም ዝፃወቱ። ግን ኣነ ሓደ ኮይነ ናብታ ሳይክል ኣትየ ነዚ መስል ማለት እዩ። ብሽክለታ ኣነ ህይወተይ እዩ። ብኸምኡ እየ ከዓ ኣብ ኤውሮጳ ኣቲኻ ኖርማል ብዙሕ ስራሕ ኣሎ። ኣነ ግን ብሽክለታስ በቃ ብብሽክለታ ክዓቢ ስለ ዝደሊ ነታ ብሽክለታ ዋጋ ከፊለላ ተማሂረ። ናይ ሕጂ ፕሮፌሽናል መካኒክ እዮም ዝብሎ ብናትና ችክሊስታ ናይ ብሙለን ብሽክለታ መካኒክ እየ ማለት እዩ። ነዚ መስል። እዚ ኣብ ሽወደን ዝመደበሩ ብደረጃ ዓለም ፍሉጥ ዝኾነ ትካል ወፍሪ ብሽክለታ ሲክልስ ሜድያን ብኤሪ ባይክ ሾፕ ዝብል ስም ኣብ ሩዋንዳ ከተማ ኪጋሊ ዓብዪ ጨንፈር ብምኽፋት ናብ መላእ ኣፍሪቃ ንምስፍሕፋሕ ዝዓበየ መደቡ ኣብ ምዕያይ ይርከብ ኣሎ። ኣብ ዝተፈላለየ ገጻት ማሕበራዊ መራኸቢታት ከኣ ብኤሪ ባይክ ሾፕ ዝብል ስም ኣካውንት ከፊቱ ይርከብ ኣሎ። እዚ ድሮ ተመሪቑ ኣብ ንጡፍ ስራሕ ዝርከብ ዘሎ ኤሪ ባይክ ሾፕ ብፍላይ ኣብ መንእሰያት ኤርትራውያን ዘለዎ ኣስተዋጽኦ ዓቢ ምዃኑ እዩ ዝእመነሉ። እቲ ምንታይሲ ብዋጋ ርትዓዊ፣ ብቐረብ ምሉእ፣ ብዓይነተን ከኣ ኣዝየን ዘመናውያን ብሉጻትን ብምዃነን። ብሽክለታ ተራቒቑ እንድዩ፣ መብዛሕትኡ ተጻወትትና ፕሮፌሽናል እዮም። ኣነ ኸኣ ኣብቲ ቦታ ስለ ዘለኹ ብሽክለታ ክንብል ከለናስ ኖርማል ብሽክለታ መስሎ ኣሎ ሰብ ኩሉ ተቐይሩ እዩ። ማርሻ ተቐይሩ እዩ፣ ኤሌክትሪካል ተቐይሩ እዩ። እቲ ሽማኖ ኤሌክትሪክ እዩ፣ እቲ ስራም ከምኡ፣ እቲ ኢታፕ መዓት ዓይነት፣ እቲ መሳርሒ ብምሉእ ተቐያይሩ እዩ። ከምቲ ዝነበሮስ ኣይኮነን። ሕጂ ኩሉ ነገርስ ሓድሽ እዩ። ኣብ ርእሲኡ ኸዓ ዲስክ እዩ ደሎ ማለት እዩ። ሕጂ ዲስክ ማለት ሴፍቲ ናይ ህይወትካ ማለት እዩ። ንኣብነት እዚኣ ማኑዋል እያ እዚኣ። እዚኣን በዘን ናይ ቀደም ንዝውረለን ማለት እዩ። እዚኣ እዚ ናይ ቀደም እዩ ማለት እዩ። ሕጂ ዲስክ ማለት ከዓ እዚአን እየን ዲስክ ማለት። እዚኣ ትሪኣ ዘለኻ እዚኣ ብሽክለታ እዚኣ ዲስክ እያ። ዲስክ ማለት እዚ እዩ። እዚ ንህይወት ሴፍቲ ስለ ዝኾነ ነዚ ገይሮሞ ማለት እዩ። ሕጂ ብዓብዩ እቲ ማርሻ ከዓ ተቐይሩ እዩ። ማኑዋልን Di2 ማለት ከዓ እዚ ኤሌክትሪክ እቲ ማርሻ ኣብዚ ኣሎ። እቲ ተቐዳዳማይ ተደኺሙ ኢቨን ኣብዚ ይቕይር ይኽእል እዩ ማለት እዩ። ኣብዚ ላዕሊ ኣሎ ስፕሪንት ክገብር ተደልዩ ኣብዚኣ ተጠዊቆ የእቱ፣ ኣብዚ እውን ኣሎ፣ ኣብዚ ኣሎ ማለት ኣብ ሰለስተ። ማኑዋል ማለት ከዓ the same ባይክ ከላ ሓደ ዓይነት ከለዋ እዚ ከዓ ዋየር እዩ ማለት እዩ። ግን ሓደ ዓይነት እዩ እቲ ሲስተም። ዲስክ እያ እዚኣ እውን ግን ብኤሌክትሪክ ማርሻ ኣይኮነን ማለት እዩ። ቤስት ሳይክል ክገዝእ ተደልዩ እዚኣ ኤሌክትሪክ ማርሽ ኦልቴግራ ንብረታ ኩሉ ኣላቶ ማለት እዩ። እንተዘይኮይኑ ከዓ 105 ሽማኖ 105 ማለት እዩ እቲ ንብረት ሽሙ። እዚ 105 ይበሃል ሽሙ ኣብዚኣ 105። እዚአን ከዓ ብኖርማል ኣለዋ ማለት እዩ። ሕጂ ነቲ ክቡር ድኾኖ ሕስር ድበላ ክገዝእ ይኽእል። ቤስት ዝደልየኻ ቤስት ኣሎ ማለት እዩ። ሮታታት ኣሎ፣ ካርቦን ቾርኪዮ፣ ካለማዴራ ድወስዳ ኣለዋ፣ ቲብለስ ኣሎ ማለት እዩ። ብዘይ ካለማዴራ እዚ ጎማ ሕጂ ካለማዴራ የብሉን። ኣብኡ ከሎ ብኣየር ጥራይ ተነፊሑ ጸባይ ደኣትዎ ማለት እዩ። እዚ የብሉን፣ ወላ ሓንቲ ካለማዴራ የብሉን። እዚኣ መትሓዚት ጥራይ እያ። እዚኣ ካለማዴራ ኣይኮነትን። ኣብኡ ከላ ብውሽጢ ትተሓዘ። እዚ ደኣትዎ፣ እዚ ኣብ ውሽጢ እዚ ጎማ ደኣቱ ጸባ ኣሎ። እቲ ጸባ ትሪኦ ዘለኻ። ሕጂ መብዛሕትኦም ወላ በዓል ቢንያም፣ በዓል መርሃዊ፣ ኩሎም እዚኦም ፕሮፌሽናላት ከምዚኦም ዝዝውሩ። እዚ ኣብቲ ጎማ ኣቱ ብኮ ተኾይኑ፣ ንኣብነት ገለ ተነፊሳቶስ እቲ ጸባስ እንዳሸፈኖ ከይድ ነቲ ብኮ፣ ኣትሊስት ኣብቲ ትደልዮ ቦታ የብጽሓካ ማለት እዩ። ካልማዴራ ግን ብኮ ተጌርካ ዳይረክት ትነፍሰካ ብሽክለታ ትቕይር ማለት እዩ። እዚ ኩሎም እዚኦም ፕሮፌሽናላት በዚኦም ዝዝውሩ ማለት እዩ። ኢቨን ዘይቲ ናህና ኖርማል ዘይቲ ኢና ንጥቀም፣ እቲ ንፈልጦ ዘይቲ። እዚ እውን ተራቒቖም ኣብ ግዜ ማይ፣ ኣብ ግዜ ፀሓይ ክኸውን ከሎኻ ነቲ ካቴና ብፍሉይ ከምዚ ዓይነት ገይሮም፣ ፀባ ዓይነት ገይሮም ሰሪሖም ኣለዉ ማለት እዩ። ኩሉ ኣሎ፣ መሕፀቢ ብሽክለታ ኣሎ። እዚ ኸዓ ከምዚ ኬሚካል ደይብሉ ማለት እዩ። ናቹራል እዩ። እዚ ኸዓ ኣሎ ንብሽክለታ መሕፀቢ ካቴና፣ ኢቨን እታ ተላዮ መሕፀቢ ማለት እዩ። እዚ መንፀፍ እዩ። ነቲ ካለማዴራ ደይኮነ ቲብለስ ክትገብር ተኾንካ ነዚ ድንፀፎ ኣቐዲምካ ናብቲ ሮታ። እዚ ኸዓ መንፀፍ ናይቲ ሮታ ጥራይ ተገዚኡስ መንፀፍ ግድን የድልዮ እዩ ማለት እዩ። ከምኡ ስለ ዝኾነ እዩ ኩሉ እዚ ናቱ ፀባ እቲ ድምላ እዩ ማለት እዩ። እቲ ብዓብዩ ብራኮ ኣለና፣ በቲ ናይቲ ትካል ሽም እዩ። እዚ ኸዓ ከምዚ ኣሎ ማለት እዩ። እዚ ሜዳ ድብል እቲ ሽም፣ ሶሪ፣ ምናልባሽ ብናይ ሽወደን ስለ ዝኾነ እቲ ቋንቋ ምናልባሽ ከም ካልእ ይንበበሎም ይኸውን። ሕጂ ግን ክንዕርዮ ክንፍትን ኢና ማለት እዩ። ጫማ ኣሎ፣ ቦንትሬጀር ጫማ። እዚ ቦንትሬጀር ማለት ካ ናይ ትሬክ እዩ ማለት እዩ። ኩሉ ዓይነት ሕብሪ ኣሎ፣ ጸሊም ኣሎ፣ ጻዕዳ ኣሎ። ከም ዝመስል እቲ ኦሪጂናል በዓል ኣማኑኤል ዝዝውሮ ጫማ ወይ በዓል ናቱ ትሬክ ከሎ ዝዝውሮ ማለት እዩ። እዚአን ኣለዋ ማለት እዩ። እዚ ኣሎ፣ ጎማ እውን ኣሎ፣ ቦንትሬጀር። እዚ ጎማ ኸ ኣሎ ማለት፣ እዚ ኸ ጎማ እዩ ማለት፣ ናይ ብሽክለታ ጎማ እዩ፣ ቦንትሬጀር ሽሙ። 25 ድወስድ ኣሎ፣ 28 ድወስድ ኣሎ። እዚ ስካርቤት እዩ፣ ናይቲ ጫማ መእሰሪ ምስኡ ድኸይድ እዩ። ኢቭን እዚ ተኸቢሮም ከ ኣሎ፣ ሽማኖ ጫማታት ኣሎ። ማውንቴን ባይክ ትሬክ ኣለና፣ ኪዩብ፣ እዚኣን ቢንያም ድዝውረን ማለት እዩ። እዚአን ኪዩብ ማለት ቢንያም ድዝውረን እዚ ሽም ማለት እዩ። እዚአን ናይ ቢንያም ብሽክለታ ድዝውረን ማለት እዩ። ኦኬ፣ እዚአን። እዚአን ማለት፣ እዚኣ ሽም እዚኣ ናይ ቢንያም ብራንድ ብሽክለቱ እያ ማለት እዩ። እዚኣ ትሬክ ኮይነን ናይ ዲኮርሶ ኣለዋ። ኣለዋ። እንድሕር ብፍላይ ሕጂ ሓድሽ ስለ ዝኾነ ዳኮርሶ ይመጻ። እንድሕር ኦርደር ገይሮም ግን ናብዚ ክንሰደሎም ንኽእል ኢና ማለት እዩ። ካብኡ ይመጽእ። ትሬክ ካ ኣማኑኤል ዝዝውራ ደሎ ብሽክለታ ትሬክ ማለት እዩ። እዚኣ ትሬክ። ኦኬ። ትሬክ ኣለዋ ና ማውንቴን ባይክ። ኢቨን ዳኮርሶ እንድሕር ኦርደር ገይሮም ክንሰደሎም ንኽእል ኢና ማለት እዩ ናብዚ። ካልእ ኸ ካናዴል ኣለዋና። ካናዴል ማለት ከ እዚአን ናይ ቆልዑት ኣለዋና ማለት እዩ። ካናዴል ማለት ከ መርሃዊ EF ኤዱኬሽን እንዳዘወረ ከሎ ድዝውረን ብሽክለታ እንደ ከሎ ብ EF ኤዱኬሽን ከሎ ድዝውረን ድነበረ ካናዴል እየን። ኩሎም ዳርጋ እቶም ተጻወትና ድቀዳደሙለን ብሽክለታስ ኣብዚ ኣለዋ ብሓጺሩ ማለት እዩ። እዚኣ ኸ ኤሌክትሪክ ባይክ እያ። እዚኣ እውን ካናዴል እያ። 60 ኪሎ ሜትር ትኸይድ ማለት እዩ። ኣብ ሜዳ ተኾይኑ 60 ኪሎ ሜትር ካብ ኣስመራስ ዳር መንደፈራ በላ ተብጽሓካ ማለት እዩ። ብቻርጅ እያ እዚኣ። ትዝውርና? ትዝውርና? መን ኣነ? ኖ፣ ኖ፣ እሳ ትዝወር እያ። እንዳዘወርካያስ ኤሌክትሪክ ኣለዋ። ቻርጅ ትገብራ። ኣክንዲ ማኪናሲ በዚያስ ኖርማል ትኸይድ ማለት እዩ። ሕጂ ከይዘወርካያ ድያ ትኸይድ? ኖ፣ ኖ፣ ትዝውር፣ እግርኻ ዝውር፣ ግን ኦሬዲ ሲ ፓወር ኣለዋ ማለት እዩ። እቲ ፍጥነት ሲ 30 ኪሎ ሜትር ኣብ ሰዓት ትኸይድ እሳ። እስኻ ሲ ወላ ሓይሊ ኣይሃሉኻስ እግርኻ ጥራይ ይዘውር እምበር ትኸይድ ማለት እዩ። ዕጥቅታት ኣለና። እዚአን ከ ናይ ደቂ ኣንስትዮ ብሽክለታ ኣለዋ። ነዚአን መስላስ ኣይወዳእናየን፣ ከምዚ ኣይገጠምናየን ማለት እዩ። እምበር ውዱኣት ብሽክለታ ኣለዋ። መሳርሒ ነዚ መስል፣ እዚ ዕጥቅታት ኣሎ። መብዛሕትኦም ትሬኒንግ በይኖም፣ ንኣብነት ቢንያም ሕጂ ኣብዚ በይኑ ትሬኒንግ ክገብር ከሎ ኩሉ ሰብ ከየሸግሮ ጠጠው ከየብሎ ሽም ደይብሉ ከምዚ ገይሩ ገብር። ሕጂ እቲኦም ተቐዳደምትና ደልዮም ኣብ ቲፎዞ ጠጠው ስለ ደብሎም ኣብ ዝኾነ ቦታ ማለት እዩ። መን ምዃኑ ኣይፈልጥዎን እዮም። ከምዚ ዓይነት ዕጥቂ ገይሩ ድሕር ትሬኒንግ ገይሩ ነዚ ኸ ማራ ደልይዎ እዮም። ብከምኡ ኸ ኣለና ማለት እዩ። ናይ ቆልዓ ብሽክለታ ዜና ኣለዋና። ኩሉ እዚ ኸ ሪፍሌክት ኣሎ፣ ጃኬት ናይ ማይ ኣሎ፣ ኩሉ ኣሎ ማለት ስጋብ ሕጅስ የለን ኢደ የለ። የለን፣ ኩሉ ኣለኩም። ኩሉ እዚኣ ናይ ቆልዓ ኪዩብ ትበሃል። እዚኣ ኸ ንእሽተይ ብሽክለታ ኣላ። እዚኣ እውን መለማመዲ ቆልዓ እዚኣ እውን ኣላ ማለት እዩ። ንኣሽቱ ክለማመድ ደልየ ቆልዓ ማለት እዩ። እዚኣ ብዘይ ፔዳለ ብእግሩ ጥራይ ትራምፕ እንዳገበረ፣ ትራምፕ ሳይክል ትበሃል። በዚኣ ይለማመድ ማለት እዩ። ካልእ ሰከንድ ሃንድ ከ ኣለዋና። ሰከንድ ሃንድ ብሽክለታታት ብዙሓት ኣለዋና። ደይ ወፃ እውን ኣለዋ ብዙሓት። እዚአን በዓል እዚኣ ሰከንድ ሃንድ ኣብዚ ኣለዋ። እዚአን እውን ኣለዋና። ክካረ ዝደለየ ኸ ኣብዚኣ መፂኡ ብሽክለታ እንዳዘወረ ክካረ ክእል እዩ ማለት እዩ። እዚአን ሰከንድ ሃንድ ኣለዋና። ግራቨል ባይክ ተደልዩ ኸ እዚ ኣላቶ ግራቨል ባይክ ማለት እዩ። ግራቨል ማለት ኣብ ጭቃ ጸኒሑ ኣብ መሬት ኣብ ኩሉ ትዝወር ማለት እዩ። እዚኣ ግራቨል ባይክ ትበሃል ማለት እዩ። መብዛሕትኡ ሕጂ እዚኦም ኣብ እዚኣ ሽማ ኣርጎን 18 እያ። እዚኣ ኸ ንኣስታና ዝዝውርዋ ዝነበሩ ማለት እዩ። መርሃዊ ዝዝውሮ ዝነበረ ክልተ ግዜ እዩ ጋንታ ቀይሩ። ሓንቲ ኣብ ኣስታና ከሎ ኣርጎን 18 ዘዊሩ፣ ሕጂ ካናዴል ከሎ ኸ ካናዴል ዝውር ነይሩ፣ EF ኤዱኬሽን ከሎ ማለት እዩ። ክልቲአን ዓይነት ብሽክለታ ኣለዋና። ካልእ ካስኮታት ኣሎ። ቦንትሬጀር ካስኮ ናይ ትሬክ ኦሪጂናል ኣሎ ማለት እዩ። እዜና ኣለዋ እተን ካስኮታት። እዚ ዌቭ ንፋስ፣ ዌቭ ማለት እቲ ንፋስ፣ ነቲ ንፋስ ይሕልፎ ማለት እዩ። ከምዚ ጨዲዱ ይሓልፍ። ነዚ መስል ማለት እዩ። ክገብሮ ዶ? ነዚ መስል ካስኮ ከምዚ ዓይነት እዩ። ብጣዕሚ ጽቡቕ ካስኮ ኣሎ። ነዚ መስል ካልእ ኢነርጂ ድሪንክ ኣሎ። መብዛሕትኡ ግዜ ኢቨን ትማሊ ሪኻዮ ትኸውን ኢኻ፣ እቲ ውድድር ብጣዕሚ ሓያል እዩ ነይሩ ኣብ ወርልድ ቻምፒዮን። ብጣዕሚ ዳርጋ ሓደ ተቐዳዳማይ፣ ተዘይኣጋኒነ፣ 20 30ስ ከምዚ ፓወር ባር፣ ፓወር ጀል ዝበሃል ኣሎ፣ ከምዚ ይበልዕ ማለት እዩ። እዚ ድትካኣሉ ኣብ ውድድር መግቢ ክበልዕ እንድሕር ኮይኑ ነዚ እንዳሰተየ ድኸይድ ማለት እዩ። ኣሎ፣ እዚ ፈሳሲ ኣሎ፣ እዚታት ኣሎ ማለት እዩ። እዚ ኣብ ብራኳ ድምላዩ ኢቨን እዚ ኩዕሶ ጥራሕ ድዋ ተቓደምቲ ብሽክለታ ድዋ ዋላ? ኖ፣ ኩዕሶ ጸዋታይ እውን ንወስዶ እዩ፣ ግን ሞር ናይ ኮርሶ እዮም ክስታይ ድገብሮ። እዚአን ከዓ ቅድሚ እቲ ውድድር ሻት ትገብረን ማለት እዩ። መብዛሕትኡ ግዜ ሕርር ድብል ተቐዳዳማይ ኣሎ። መጀመርያ ኮርሶ ንቕሎ ክበሃል ከሎ ጉያ ምሻ ኣሎ። ንዕኡ ከዓ እዚአን ጽቡቓት እየን ማለት እዩ። ከምዚ መብዛሕትኡ ሰብ ፓርቴንሳ ከይዕበስ እዚአን ይሰቲ ማለት እዩ። እዚ ናይ ሽወደን፣ ኩሉ ናይ ሽወደን እዩ እዚ ማለት እዩ። እቲ ካልሲ ኣለዎም ናቶም፣ ኡማራ ድብል ፍሉጥ ሽም እዩ። እዚ ናቶም ናይ ሽወደን እዩ ማለት እዩ። ካልሲታት ከዓ ኣለና ማለት እዩ። ካልሲ ናይ ኩለን ሃገራት ኣሎ። ናይ ኤርትራ ኣሎ፣ ሩዋንዳ፣ ዴንማርክ፣ ቤልጂየም፣ ኩሉ ዓይነት ኣሎ ማለት እዩ። ካልሲታት ከዓ ናይ ናሽናል ቲም ኣጋጣሚ ከማን ደየምፁ ነይሮም መብዛሕትኦም ጋንታታት ካብ ዝወሲዶም እዮም ማለት እዩ። ልቺ፣ ኩሉ ዓይነት ነገር ኣሎ። ጎማ ብዓብዩ ኦርደር እንድሕር ገይሮም ነዚ መስል ሮታ ኣሎ፣ ካርቦን ቾርኪ ኩሉ ኣሎ ማለት እዩ። ነዚ መስል ጋርሚን ኣለዎም። ጋርሚን ማለት ከዓ ሰዓት እዚኣ ኣበይ ከድካ ናበይ በፂሕካ ወላ ሓደ ሕቶ ኣየድልዮን እዩ። ቦታ ኣይጠፋኣካን እዩ። ኣብ ደለኻዮ ቦታ ትሕብር ትኽእል። ኣበይ በፂሕካ ከዓ ትሬኒንግ ኩሉ ኣብዚ ፃዕንቲ ትሬን በዚኣ እዮም ዝገብሩ ማለት እዩ እዚኦም ፕሮፌሽናላት። ኡኪያለ ኣለና፣ ኣልፐ ድብል ኡኪያለ፣ ኡኪያለ እውን መዛወሪ ኣሎ ናይ ፀሓይ፣ ኣብ ርእሲኡ ንተቐዳደምትኻ ኣሎ ማለት እዩ። ሕጂ እዚ ብምሉእ ኣብ ሽወደን ደሎ እዩ። እዚ መብዛሕትኡ ኣብ ኣስመራ ይፈልጥዎ እዮም። ኣነ ብዙሕ ግዜ ክኸይድ ከለኹ ማልያ ማለት እዩ። እዚ ፍሉጥ እዩ፣ እዚ ናይ ኣልፐ ድብል ማለት እዩ። ሽም ደለዎ እዩ ኣልፐ ድብል። መዛወሪ እውን ኣለዎ ማለት እዩ ናቱ። ንዓኻ እውን ሓንቲ ክንበካ ኢና ንፀሓይ ክትኮነካ። Take this. Thank you. You take this. መንፍሒ ኣሎ። ባቲኒ፣ ብፍላይ ከዓ ባቲኒ ዲስክ ዝዝውር ተቐዳዳማይ ባቲኒ ሴፍቲ ስለ ዝኾነ እሱ ክህልዎ ስለ ዘለዎ ባቲኒታት ኣሎ ማለት እዩ። ናይ ዲስክ ፔዳል ኣሎ ኩሉ ማለት ኩሉ ተፀውዐዮስ ክስታይ ከይገብረኒ ነዚ መስል ማለት እዩ። ፊክስድ ዋጋ መጀመሪ ስለ ዝኾነ ፅቡቕ ዋጋ ክንቦም ኢና ኢሎም ኣለዉ እቲኦም ዓምታትና ማለት እዩ። ነዚ መስል ማለት እዩ። ናይ ካርቦን ኣሎ፣ ፍሬኖ መትሓዚ፣ ናይ ዲስክ ኣሎ፣ ናይ ማንዋል ከዓ ኣሎ ማለት እዩ። ማንዋል ማለት ኖርማል እዚ እዩ። እቲ ናይ ካርቦን ከዓ ኣብቲ ላዕሊ ኣሎ። ዓይነት ማለት እዚአን? እዚአን ናይ እዚአን ቀያሕቲ ትሬንድ ከርእየካ ዝፀናሕኩ ከምዚ ዓይነት ኣለዎ። እቲ ላዕለዋይ ከዓ ካርቦን ቾርኬ ተኮይኑ ናይ ዲስክ ደይኮነ ናይ ማንዋል ማለት እዩ እሱ። ፔዳለታት ኣሎ፣ መፍትሕ ናይ ቆልዑት ናይ ብሽክለታ መፍትሕ ኣሎ፣ ኩሉ ኣሎ ማለት እዩ። ስጋብ ሕጂስ የለን ዲዲ የለ ኢልና የለን ዲዲ የለ ፀገም ዝበሃል የብሉን። ክስታይ ንገብር ኢና ማለት እዩ። ካልእ እዚ ኣጋጣሚ ኣብዚ ወርልድ ቻምፒዮን ብሽክለታ ካባና ወሲዶም ነይሮም። እዚ ከምዚታት ከ ኣብ ልዕሊ ማኪና ብሽክለታ ክትፀዓን፣ ምክንያቱ እዚ ሕጂ ከምዚ ሳክ ትገብር እዩ፣ ፕሬስ ትገብር ኣብ ማኪና ኣብኡ ከሎ ማይ ጥራይ ተጠልቅዮ ብቅድሚትን ብድሕሪትን ነታ ብሽክለታ፣ እታ ብሽክለታ ኣብ ማኪና ትፀዓን ማለት እዩ። እዚ ኸ ኣጋጣሚ ኮይኑ ኣብዚ ረኺብናዮም። እዚ ናይ ወርልድ ቻምፒዮን እዩ፣ ባዕሎም እዮም ሂቦምና ማለት እዩ፣ ንዓና ስፖንሰር ገይሮምና ኣጋጣሚ። ሕጂ ብሰንኪ ከምዚታት ከ ተደልዮም ኣለዎም ማለት እዩ። ዝኾነ ሰብ እንድሕር ኣብ ኣስመራ ብሽክለቱ ፅዒኑ ናብ ካልእ ክኸይድ ተደልዩ፣ ናብ ዝኾነ ቦታ ሕጂ ተኸይዱ እንታይ ድሕግዛ? እዚ ሕጂ ኣብ ማኪና ይጥቃዕ። ኮፍ ብል ኣብ ማኪና እታ ብሽክለታ ትፀዓን ማለት እዩ። መትሓዚያ ናይታ ብሽክለታ ንፋስ ኣየውድቓ ገለ ኣየውድቓ ማለት እዩ። በዚ ኣጋጣሚ ነታ ናሽናል ቲም ሳፖርት ዝገበርኩም ሰባት፣ ሽም ክንፅዋዕ ፌር ስለ ዘይኮነ ብጣዕሚ የመስግን ማለት እዩ። ነታ ሃገራዊት ጋንታ ጄል፣ ፓወር ባር፣ እቲ ድብፅበፅ ብምሉኡ ብራኳታት ስፖንሰር ገይሮም ማለት እዩ። ሓገዝ ድገበሩ፣ ሓገዝ ደይኮነ ግን ሞራል ክኾኖም ነቶም ተቐዳደምቲ ዝሰደዱ ቴንኪዩ ክብሎም በዚ ኣጋጣሚ። ኣነ ስለ ይመፅእ ስለ ዝነበርኩ ብባልጃ ጥራይ ተማልየሎም። ከም ሰበይ ከዓ ኣነ ከዓ እጃመይ ኣበርክት እየ ማለት እዩ። እዚ ናትና ብራኳ ገይሮም ቁሩብ ሓገዝ ጌርና ኣሎ ማለት ነታ ጋንታ፣ ነታ ሃገራዊት ጋንታ። ሞር ንፉዓት ንኣሽቱ ተቐዳደምቲ ኤርትራውያን ኣለዉ። ማውንቴን ባይክ ጸኒሖም ናብ ዳኮርሶ ክሰግሩ ከለዉ ብዙሕ ምሻሎ ብሽክለታ ስለ ዝጽገሙ ብዝሓሰረ፣ ወላ ከማን ክንሕግዞም እንድሕር ደሊና፣ ንኣብነት ኣነ ክሕግዞ ተደልየ ፌር ዋጋ ጌርና ኩሉ ሰብ ወላ 10 ዶላር ኣዋፂኡ ክገዝኣሉ እንድሕር ደልዩ ሲ ንሓደ ተቐዳዳማይ ተሸገረ ንኸምኡ ገለ ማለት ጽቡቕ ንምግባር እዩ። ጽቡቕ ፌር ዝኾነ ዋጋ ሲ ክንገብሮ ኢና ማለት እዩ። ኣብ መጨረሻ ኮንክሉዥን፣ መደብ ንምንታይ ርእይቶ፣ ሓሳብ ወይ ዘይገለጽካዮ እንተሎ ኣጠቓልል ኣቢልካ ወይ መልእኽቲ እንተ ደኣ ኣሊካ በዛ ኣጋጣሚ። በዚ ኣጋጣሚ ቅድሚ ቁሩብ እዋን ኣቦይ ዓሪፉ፣ ኣጋጣሚ ቅድሚ ወርሒ ይኸውን። እዚ ኩሉ ንፅዕሮ ነበርና ዘይምርኣዩ ኸዓ ቁሩብ የጉህየኒ ማለት እዩ። ብዝኾነ ንሳፖርት ገበር ሰላም እምባየ ሰበይተይ፣ ንማር ጓለይ፣ ንኩሎም ብኣይ ትግደሱ። ቲክቶክ ከዓ ወገቤ ትብል ቲክቶክ ኣላትኒ፣ ብኣ ፈለው ትገብሩኒ ከዓ ቴንኪዩ ኩላትኩም የመስግነኩም። ደዊልኩም ደፀናናዕኩምኒ ዝፀሓፍኩምለይ ቴንኪዩ። ብጣዕሚ ብጣዕሚ ብልቢ ኢና ነመስግን። መንግስተ ሰማይ ይዋርሶም። ባባ። ጽንዓት ይሃብ። ኣሜን። ሰማይ ትርከብ። እግዚኣብሔር ይቀበሎም። ኣጆኻ ንስኻ ኸዓ፣ ማለት ጽቡቕ ዝኾነ ታሪኽ እዩ ዘለካ። ብህዝብኻ ዝተፈቐርካን ዝተፈተኻን ኢኻ። ሙሉእ ህይወትካ ኸዓ ሰላምን ጥዕናን ከምኡ ብልጽግና ንምነየልካ። ቴንክ ዩ። ዓወት ኣብ ኩሉ ጉዕዞኻ ንምነየልካ። የቐንየልና፣ የቐንየልና፣ የቐንየልና። ኣረ ዝዓርከይ። ቻው፣ ቻው። ኣረ የቐንየልና። ኢሳያስ ተኪኤ ወገቤ ኣብ መወዳእታ ዛዛሚ ሓሳብ፣ ርእይቶ ወይ ቃል ክህበና ኣብ ዝተወከስናሉ ግዜ ዝተሰምዖ ስምዒት ካብኡ ሓሊፉ ንዓና እውን ኣንቢዕና እዩ። ንወላዲኡ ኣቶ ተኪኤ መንግስተ ሰማይ የዋርስ፣ ንስድራ ቤትን ፈተውትን ከኣ ጽንዓት ይሃብ ብምባል ሓጺር ቃለ መሕተትና ምስ ኢሳያስ ዛዚምና ናብ ሃዋህው መመረቕታ ኤሪ ባይክ ሾፕ ኣቢልና ኣለና። ሎሚ እምበኣር ኩሎም ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ምስ ላዕለዎት ሓለፍቲ ስፖርት ኮሚሽን ኤርትራ ኣብዚ ወግዓዊ መመረቕታ ኤሪ ባይክ ሾፕ ናይ ክብሪ ዕዱማት ኮይኖም ኣለዉ። ኣባላት ኤሪ ባይክ ሾፕ እውን ብኽብሪ ንምቕባሎም ኣብ ምሽብሻብ እዮም ዝርከቡ ዘለዉ። Rurashyushye muze twitabe twese gaya mahanga yaje ahiganwa ku መሓመድ ኑር መሓመድ ጠይብ ኣቕድም ኣቢሉ ናብቲ ብወገነይ ዝቐነኽሉን ብእምብዛ ታሕጓስ ዘስተማቐርኩዎን ብሉጽን ተባሃግን ሰለማውን ዝኾነ መንበሪ ቤት እዩ ወሲድና። ሓጺር ዕረፍቲ ብምግባር ከኣ ዶኩመንትታቱ ብምጥርናፍ ናብ መኪናኡ ተወጣሕና። Watu kutoka nchi mbalimbali wamekutana kwa nchi moja, Rwanda. Sogea barabarani uone kwa macho yako. N'abahungu b'iwacu baje n'abakobwa b'iwacu babukereye. We really ሕጂ እምበኣር ናብቲ ኣብ ታውን ዝርከብ ባንክ ኢና ኣምሪሕና ዘለና። Umukino w'amagare, irushanwa. ኦ፣ ስክፍታ የለ ገለ የለ። ጉዳይ መመረቕታ ደመቐ። ምቕናይና እውን ግርም እዩ ክኸውን። ዝሃበ ዝግሃቦ፣ ገባር ጽቡቕ ሰናይ ዝረክብ፣ መወዳእትኡ እውን ወትሩ ዕዉት እዩ። መሓመድ ኑር መሓመድ ጠይብ ዝሓሰቦ ሓሳብ ካብ ምፍጻምን ኣገዳሲ ውሳነ ኣብ ምውሳድን ፍጹም ድሕር ዘይብል ሰብኣይ ምዃኑ እዩ ዝፍለጥ። እቲ ዝሓሰቦ ሓሳብ ኩሉ ምስ ብጾቱ ኮይኑ ኣውሒስዎ ኣሎ። መሳጢ ትርኢት ከተማ ኪጋሊ እናስተማቐርና ኢና ናብ ወግዓዊ መመረቕታ ኤሪ ባይክ ሾፕ ደበኽ ኢልና ዘለና። Nice. Congra, congra. እዚ ትካል ብወግዒ ድሕሪ ምኽፋቱ፣ ዕዱማት ኣጋይሽ ግቡእ መብርሂ ብኣባላት ኤሪ ባይክ ሾፕ እናተዋህቦም እናተዘዋወሩ ተዓዚቦሞም። Everybody's watching. Kutoka nchi mbalimbali wamekutana kwa nchi moja Rwanda. ኣብ መወዳእታ እምበኣር፣ ላዕለዎት ሓለፍቲ ስፖርት ኮሚሽን ኤርትራ፣ ኣሰልጠንቲ፣ ትዕዝብቶም ክገልጹን ኤሪ ባይክ ሾፕ ዘለዎ ኣገዳስነትን ክገልጹልና ተወኪስናዮም ኣለና። ክቡራት ተኸታተልትና፣ ከምዚ ትከታተልዎ ዘለኹም ቀጥታ እምበኣርከስ ኣብ ሓይሎም በረቐ ኢንተርቴይንመንት ቻነል ቲክቶክ ከምኡ እውን ዩትዩብ ኢኹም ዘለኹም። ስለዚ ብዛዕባ ኤሪ ባይክ ሾፕ ኣብ ሩዋንዳ ከተማ ኪጋሊ ተደኪኑ ዝርከብ ኤሪ ባይክ ሾፕ ኢና ክነዕልል ጸኒሕና። ብዛዕባ እዚ ኸኣ ካብ ሃገራዊት ጋንታ ጠርኒፎም ዝመጹ ላዕለዎት ሓለፍቲ ኣብዚ ብኣካል ረኺብናዮም ኣለና። መብርሂ ክህቡና ኸኣ ተስፋ ገብር። እስከ መጀመርያ ኣዝየ ኣዝየ ብልቢ የመስግነኩም። እንኳዕ ኸኣ ሰላም ተራኸብና። እንኳዕ ሰላም ተራኸብና። ሓይሎም በረቐ፣ ከመይ ኣለኻ? ደሓን ዶ ኣለኻ? መስገኖ። ዓወት ናይ ሃገራዊት ጋንታ ኤርትራ ከመይ ይግምገም? ኣብዚ ናይ UCI ወርልድ ቻምፒዮን ዝተኻየደ ሲ ከመይ ይግምገም? እስቲ ዝነበረ ሓይሊ ናይቲ ጸወታ ከመይ ይግምገም? ዋ፣ ርኢኻ ኢኻ ብቐንዱ ባዕልኻ ሓይሎም። ስለዚ ከቢድ እዩ እቲ ውድድር፣ ኣዝዩ ከቢድ፣ ብርሕቐት ከቢድ፣ ብቕርጺ መሬት ከቢድ። ካብቲ ዝኸበደ ናይ UCI ውድድር ናይ ዓለም ሓደ እዚ እዩ። ነዚ ውድድር በዲሆም መወድኦም ኤርትራውያን ከዓ ሓያላት በዳህቲ ምዃኖም ከዓ ከረጋግጸልካ እፈቱ። ናይ ብሓቂ፣ thank you። ስለዚ እንታይ ክብል እየ፣ ብዛዕባ እዚ ኤሪ ባይክ ሾፕ ሕጂ ተኸፊቱ ዘሎ ኣብ መመረቕታ ኢና ዘለና። ብዛዕባ እዚ ተኸፊቱ ዘሎ ኣብ ሩዋንዳ ተኸፊቱ ዘሎ ኣብ ሓገዝ ወይ ከዓ ምዕባለ ስፖርታዊ ንጥፈታት ሃገርና፣ ብፍላይ ኣብ ናይ ሳይክሊንግ ውድድር። ብጣዕሚ ጽቡቕ። እዘን ንሪአን ዘለና ብሽክለታ ኣዝየን ኣዝየን ጽቡቓት፣ ብዓይነት ኹን ብዋጋ ኹን። So ነዞም ኣብ ዘለዉ ኤሪትራውያን በዚአን ገይሮም ተንቀሳቒሶም እውን ሓገዝ እዩ። ጽቡቕ ውጽኢት ነቶም ንኣሽቱ ብፍላይ ንኽምዕብሉ ሓጋዚ እዩ። ኩሉ ኣብዚ ዘሎ ዝቕመጥ ኤርትራዊ ኸኣ ንደቁ ካብዚአን ተጠቒሙ ተሰሪሑ ኸኣ the best። ኣዝየ ብልቢ የመስግነኩም። Thank you, thank you, thank you። ክብረት ሃበለይ። ምስግና ሃይለ እበሃል። ካብ ሃገራዊ ፌደሬሽን እየ። ኣጋጣሚ ምስ ሃገራዊት ጋንታ ብሽክለታ ኤርትራ ኢና ናብዚ ናብ ሩዋንዳ መጺና ዘለና፣ ምስ ሻምፒዮን ዓለም ማለት እዩ። ስለዚ እዚ ጽቡቕ እዩ ማለተይሲ፣ ንሕና ብብሽክለታ ዝያዳ ፍሉጥ ዝኾነ ጸወታ ኣለና ኣብ ዓድና፣ ኣብ ሃገርና ማለት እዩ። ከምዚ ናይ ብሽክለታ ፍርያት ክትርኢ ከለኻ ከኣኒ፣ ነቲ ብሽክለታና ሓጋዚ ሓጋዚ እዩ ኩሉ ግዜ። ምኽንያቱ ብሽክለታ ክትዝውር እንተ ደኣ ኮንካ ብሽክለታ ተድልየካ እያ። ነቲ ዘድሊ መሳለጥያ ከዓ እቶም ተቐዳደምቲ ዝነበሩ ኣብ ዝተፈላለየ ቦታ ኮይኖም ተመሊሶም ናብቲ ሞያ ክሰርሕሉ ክትርኢ ከለኻ፣ ወይ ብሽክለታ ቀረብቲ ክኾኑ ከለዉ፣ ወይ ብሽክለታ እንዳመሸጣ ከዳልዉ ከለዉ፣ ወይ ብሽክለታ ኣዕረይቲ ክኾኑ ከለዉ ክትሪኦም ከለኻ ሞይኦም ከም ዘይገደፉ እዩ ዘርእየካ። ሕጂ እዞም ክልተ ነዚኣ ኣበጊሶማ ዘለዉ ተቐዳደምቲ ዝነበሩ ካብቶም ቀንዲ ገዳይም ዝነበሩ ተፃወቲ ናይ ኤርትራ እዮም። ካብ ሞይኦም ኣይለቐቑን ማለት እዩ። ሕጂ እንድሕር ደኣ ካብ ሞይኦም ዘይወፁ ከዓኒ ነቲ ብሽክለታ ኣዝዩ ሓገዝ ኣለዎ። ከመይ ተደኣ ኢልና እቲ ዝሓለፍዎ ንሳቶም ተመሊሶም እንታይ ይጎድል ስለ ዝፈልጡ፣ ከመይ የድሊ ስለ ዝፈልጡ፣ ነቲ ብሕጂ ዝመጽእ ዘሎ ወለዶን ሕጂ ዘሎ መንእሰይን ንኽቕርብሉ፣ ካብ ሓደ ካብ ካልእ ዜጋ ዝመጽእ ክቕርበልካ እቲ ምሳኻ ዝዓበየን እቲ ብኡ ዝሓለፈን ክቕርቦ ከሎ፣ ኣዝዩ ረብሓ ኣለዎ ማለት እዩ። ስለዚ እዞም ናይ ሕጂ ዘለዉ መንእሰያት ተቐዳደምቲ ተጠቀምቲ ናይዚ ክኾኑ ከለዉ፣ ናይቶም ኣቐዲሞም ገዳይም ዝነበሩ እሞ ኸዓ በቲ ሞያ ዝሓለፉ፣ ንዓቶም ዘድሊ ነገራት ቀሪቦም ክትርኢ ከለኻ ኣስተዋፅኦ ዘለዎ ኣብቲ ናቶም ምዕባለ፣ ኣብቲ ምሕያል ነቲ ቅድድም ብሽክለታ ቀሊል ጌርካስ ኣይረአን እየ ዝብሎ። ክቡራት ተኸታተልቲ መደባት ሓይሎም በረቐ ኢንተርቴይንመንት ቻነል ቲክቶክ ከምኡ እውን ዩቲዩብ፣ እምበኣርከስ ከምዚ ትከታተልዎ ዘለኹም ኤሪ ባይክ ሾፕ ኣብ ሩዋንዳ ከተማ ኪጋሊ ተደኪኑ ዝርከብ ዘሎ፣ ሃገራዊት ጋንታ ቅድድም ብሽክለታ ኤርትራ እውን፣ ኣባላታ ጠርኒፋ ኣብዚ ንምዕዛብ መፂኣ ኣላ። ስለዚ፣ ነታ ሃገራዊት ጋንታ ጠርኒፎም ካብ ዝመፁ ከዓ ዮናስ ዘካርያስ፣ ዮናስ ዘካርያስ፣ ዮኒ ሓላባይ ኣብዚ ቅድመና ኣሎ። ዌልካም፣ ዌልካም፣ ዌልካም። ከመይ ዮኒ? ደሓን ዶ ኣለኻ? እንኳዕ ደሓን መጻኻ። እንኳዕ ደሓን ጽናሕኩም ሓይሎም ሓወይ። እምበኣርከስ ሕራይ ዮኒ ሓወይ። መጀመርያ በቲ ዘርኣኹሞ ጻዕርን በቲ ኩሉ ነገር ዝገበርኩሞ ኣብዚ ክካየድ ዝቐነየ ናይ ሻምፒዮን ናይ UCI ወገጋ ሕጽር ኣቢልካ ከመይ ትሪኦ? እንደገና ብዛዕባ እዚኣ። ናይ ብሓቂ መጀመርታ፣ ኣብ ኩሉ ኩርናዓት ኮንኩም፣ ትከታተሉና፣ ትዕዘቡና፣ ብሃንቀውታ ትጽበዩና። ንሕና እውን ብሃንቀውታ ኢና ንጽበየኩም፣ ብሃንቀውታ ሃረርታ ኣለና ክንርእየኩም፣ ክንረኽበኩም። ከምዚ ኣጋጣሚ ረኺብና ምሳኹም ብመስኮት ቴክኖሎጂ ክንብሎ፣ ብመስኮት ዩቱብ ክንከታተል፣ ክንራኸብ ከዓ ናይ ብሓቂ ደስ ይብለኒ። ምኽንያቱ ዳሃይኩም ሰምዕ፣ ዳሃይ ትሰምዑ። ስለዚ መጀመርታ ናይ ብሓቂ ከመስግነኩም ይደሊ። ነዚ ዕድል እዚ ዝሃበና እግዚኣብሔር ከዓ፣ ደጊመ የመስግኖ። ምኽንያቱ ኣብዚ ንሕና ገጽ ንገጽ ክንራኸብ ክንዕልል ዝገበረና፣ የመስግኖ። ንሓይሎም በረቐ ከዓ ቴንክ ዩ፣ የቐንየለይ። ናይ ብሓቂ እየ ዘመስግነካ። ምስ ኩሎም ደገፍቲ፣ ፈተውቲ፣ ኣፍቀርቲ ቅድድም ብሽክለታ ስለ ዘራኸብካኒ ናይ ብሓቂ ደስ ይብለኒ። ኣነ እውን ብምሉእ ልበይ ብንጽህና ናይ ብሓቂ ደስ ኢልኒ። ቃለ መጠይቕ ስለ ዝገበርኩ ደይኮንኩስ ምሳኻትኩም እራኸብ ብምህላወይ ናይ ብሓቂ ደስ ይብለኒ። ኣብ ዘለኹሞ ከዓ ሰላምን ጥዕናን ይምነወልኩም። ናይ ብሓቂ ደስ ዝብል ነገራት እዩ። እዚ ይቐንእ፣ ምኽንያቱ ኣብ ኣስመራ ዘይተተኽለ ይቐንእ፣ ምኽንያቱ ንዓና ንቐረባ፣ ንኣገልግሎት ክጥዕመና፣ ንኹሉ ነገራት ክጥዕመና፣ ኣብ ኣስመራ ተዝኸውን ኢለ ይቐንእ፣ ምኽንያቱ ኣዝዩ ብሉጽ ዝኾነ ስራሕ ርኢና፣ ልክዕ ከምቲ ናይ ኤውሮጳ ሲስተም ኣብዚ ገዛ እውን ከምኡ ዓይነት ሲስተም ስለ ዘሎ ናይ ብሓቂ ደስ ዝብለካ እዩ፣ ብጣዕሚ እዩ ደስ ዝብለካ። ስለዚ ትንቢተይ ንሱ እዩ። ኣይ ሆፕ፣ ጨንፈር ገይሩ ኣብ ኤርትራ፣ ከምዚ ዓይነት ስራሕ ክሰርሕ እሞ ኣገልግሎት ክህበና፣ ተስፋ ይገብር ማለት እዩ። ብኹሉ ትሕዝትኡ ግን ናይ ብሓቂ ብሉጽ ኮይኑ ረኺበዮ። ንኢሳያስ እንኳዕ ሓጎሰካ ክብሎ ይደሊ። ኣብ ሩዋንዳ ከዓ ወኪል ናትና ናይ ብሽክለታ ኮይኑ፣ ብምሻሙ ከዓ ቀሊል እዩ፣ ቀሊል ነገር ኣይኮነን። ስለዚ ንኹልና፣ ደጊመ እንኳዕ ሓጎሰና፣ እንኳዕ ሓጎሰ ከዓ ንዕኡ ከዓ ብፍላይ። Thank you so much፣ ሓላባይ። Thank you፣ ኣነ እውን ቀነለይ ሓይሎም በረኸ። ኣሜን። ኤሪ ባይክ ሾፕ እምበኣር ካብዚ ዕለት እዚ ጀሚሩ ኣብ መላእ ዓለም ንምስፍሕፋሕ ገዚፍ ውጥን ብምሕንጻጽ ድሮ ጨናፍር ከፊቱ ይግስግስ ኣሎ። እዚ ዕላማ እዚ ዕዉት ከም ዝኸውን ብኣግኡ ርጉጽ ኮይኑ ኣሎ። እቲ ምንታይሲ ዝህቦ ኣገልግሎት ብኹለንትንኡ ብሉጽን ዘመናውን ርትዓውን ስሉጥን ስለ ዝኾነ። ብወገንና ንጻዕሪ እዞም ህርኩታት ኣውፈርቲ ብኹሉ ብምስትብሃል ንርጉጽ ዓወቶም ኣብ ዝሓጸረ ክንርኢ ንምነ። ሓይሎም በርቐ ካብ ሩዋንዳ ከተማ ኪጋሊ። ክቡራት ተኸታተልቲ መደባት ሓይሎም በርቐ ኢንተርቴይንመንት ቻነል፣ ኣብ ዘዘለኹሞ ሰላምን ጥዕናን ብልጽግናን ፍቕርን ይምነ። vibes now.